ننفسي كلوت أيدل جنا بخمي أزين يبزحات سبات حتى نلو معانتي نزين الملاس مفتح زخون حسابات يزنا لكم تسقنا لنا مو كم قدمكم دقفكم وحتى كهاتلو زبازحنا نمرنا نملوات هيوتنا نمحياش بالتعامل دلينا أزي لو تخاء زدت فلالين هيوتنا كفال كتناخف يخيل خون نقابلنات أرك الناس راح بيزنس تمهرت التأنا حدار كالخالقن أمو حنسا بدأ إلنا لنفسنا كن أزب كلنا كرم تحالفو كرم تيماتس هيوتنا جنا والحادة كي تغير أبتزنا بروتان ركبو كم تندري لوت إنك يرئي هل متاتنا كون نخ يكونوا قوتيتهم زهزنا زدت فلالي مخنات ألو أبز قصل وهدا دقائق نزيئو مسناكلاتن مفتحي زخون نقرات واسكنو لكم كنفتن إنا حدش حساب تراكولو ويتنق أهلو خون تسفى اندا قبرنا مسانا كتسنحو مسنا سلامتا كهبراكم يفاتو نقرمت نخين سقوم كابز قبرو مخنيات حادش نقر مفتان تبقات مساني من البات انت زي سلت اندابنا نفرحمو اتي زلنا يكونات ولا زي السماعنا خمس كونه اندا فلطنا يهوتنا زلوت سقمت عين وسدرينا كغارون صحانا نغنات يصبقوا يخفو لمينا يمسلسكونا نقصلو كم تفلو تمرامار البرت انستاين حدا غزي زبلو حدا عينت ነገር እንዳ ገበርካ ዘተፈለ ለውጥ ከመጽባይ ዘአብ እሽነት የለንሞ ለውጥ መስነዳሊ ሐዲሽ ነገር ይፍታን ግድንዩ ዘይጋገ ዘይሰርሕ ሰብ ጥራህዩ ከንዝኾነ ከነጋገ ኢና ወይ ተጋጊና ኢልኩም አይትፍርሑ አከንዶ ከንጥንቀቀው ዝግባአና ካብ ጌጋታትና ከይተመሓራ ምን ስተርፍዩ اتكال ጸገም ነቲ ናይ በዓልና ሕልሚ ዘይምእማኒ ንኣብነት ናትና ቢዝነስ ምጅማር ይኹን አፍቃሪ መልካም ይኹን ዋላ ተመሪካ ዲግሪ ማሐዝዲ ወይ ስራሕ ምጅማር ኮታስ ዝኾነ ንኦ ከም ንገበር ኣብ ገዛእ ነፍስና እንተ ዝዓሚና እዚ አጸጋሚ ነገር እዩ ካልኦት ሰባት እቲ ቅኖ ናይ ሕልምታትና ክነግሩና ክንጽበይ ይብልናል ኣብ ቀርመና ዘሎ መንገዲ ግልጽ ኢሉ ክረአየና ስለዘይክእል በነፍስና ምትእማን ሓንሳብ ክከብደና ይክእል እዩ ኮይኑ ግና ነሰማን ለላብ ሓደ አጋጣሚ ከም ዝበሎ ናይ ህይወትና መንገዲ ዝውስኖ ህልምና አንበር ፍርሃትና ከሆነ ይብሉን ነዚ ተታሕዙ ክልአል ዝግብኦ ካል አገዳሲ ነገር ከኣ ንጹር ዝኾነ ናይ ህይወት ዕላማ ወይ ህልሚ ከህልወና ግድን ክኽእል ኣለዎ እንታይ ምግባር ኣበይ ምብጻሕ መዓስ ነብዝሉ ብንጹር እንተዘይቀሚጥና ህይወትና በከንቱ ክንሕልፋ ንኽእል ኢና እቲ ሳልሳይ ምክንያት ንሳና ዝውዕሉ ሰባት ክኾኑ ይኽእል እዮም ጸጽብቁ መዘር አይም ሰባት ብዙሕ ግዜ ነሐልፍ እንተ ኮይና ነፍስና ጽልመት ዝበላ ነፈራህ ኮይና ክንረክባ ንኽእልና ንሱ ኸኣ ክነስተማሰል ሰጋእ ከም ንብል እምበር ተነቃቂና ህይወትና ክንልውጥ ኣቕሚ ይህበናኒ እስካብ ዙርያኩም ዘሎ ሰባት ዝዛረቡ ልቢ ሂብኩም ክትሰምዑ ፈትኑ ውሁዳት ዘይበሃሉ ከምዚ ዓይነት ሰባት እዮም ዝበዝሑ ግዜኦም ዘሕልፉ ብዛዕባ ዝጎደለ ብዛዕባ ዝተሰብረ ብዛዕባ ዝመተ ብዛዕባ ዝተበላሸ ብዛዕባ ዝፈረሰ ዝጠፍአ ካልእን ብምዝራብ እዩ ግና ፈቲማ ይኩኑ ካብቲ ዝለመዶ ኣተሓሳብ ጎቲቱ ዘውፅኦም ክሳብ ዝረኽቡ ብከምዚ መንገዲ ህይወቶም ክመርሕዮም ናይዚ ዓይነት ኣተሓሳባት ጸገም ጊዜና በመምራ ነጥፎ ፍታሕ ግን የለን ስለዚ ለውጢ እንደሊ እንተ ኮይና ካብዚኦም ዝዓይነቶም ሰባት ነፍስና ክንህሎ ኣገዳሲ ኮይኑ ይስማዓኒ ያቱ ንእሽተ ደቂቃ ትኾን ምስ ከምዚኦም ዓይነት ሰባት እንተ ሕሊፍካ ዘለካ ሃይለ መጽኦም ስለዝውድኡ በንጻሩ ጸገም ጥራሕ ምዝራብ ዘይኮነ ነዚኦም ጸገማት ብኣቕሞን መፍታሕ ዘጽዕሩ ኣዎንታይ ኣተሓሳብ ዘለዎም ንህይወት ንምሕያሽ መዛሓት ሰባት ጊዜ ምስ ተሕልፉ ዝበለጸ ተነቃቂኹም ለውጢ ድልዋት ትኾኑ እትራብኣይ ምክንያት كنسرحهم زحاسبنا نجارات كاب عقان العالي أفكيس كمرعين بزي أكل مدلوات مجماري هذا سبات نقول عائلهم يرئومو من قدم مستجمرنا نعم جمرت أنكفات مزجات أمم يربطوا يشجروا شو أنا أبتي زنابرو هوات مملاس قالي لن زحيش كونوا يسمو ويرعيهم هوات ناتازخون ورا ديب اللوا كمنا يبحر جوزو كجمر كل صد أبز ولا دزبل ماي كتنسافف تصنيها أما أخن نسبة حنا جنا قلت أمتأم كبزو هيك قلي زينة هوات حدا حكيو بزي ورا ديب مجواز كابت منا نتشجرت أجمع قلت أمتأم زقتم سبنا محنا زحايش أماراتي زقتصل مخنيان رأى زعاز حلف هيجا عند حسب كمج نعم استمسال لقلمت نخين سجوم كابز جبرنا جرات حدي كمزن تزخون نيرو بكا كمز جيرة كمزن تزخون عند بلنا جزينا أنت حلفنا هواتنا كنكيرن نخل الكبر جزي أجات أميكنا تفعينا نزح حلفة نجارات كنا الألك ندربي نتحدش قص بين كنجمرو تجزي نكملس أورماي كيديو كله وطعين كلنا بزح حلفة نجار بزح متشنا عادلني كوين جنا كابت استهت على نجار تمحتك نوصل كابت كرس عزيز ولا نجاري
ንኣብነት ምስ ኤርትራ ዝኾነ ቢዝነስ ጀሚርካ ምስላጥ ምስ ኣቤካ ሰብኮ እዋይ እንዳበልካ ካብ ተማረር ናይቲ ፀገም መንቀሊ መርሚርካ ወይ ፈቲሽካ ኣብ ዝመፀ ተመሳሳሊ ጌጋ ንከይፍፀም ፀገም ዘጋጥመና ከዓ ከመይ ጌርና ከም ንፈትሖ መምሓሪ ክንጥቀመሉ ኣለና እምበር ኣብ ናይ ጣዓሳ ሓዘን ስምዒት ዝኣትወና ክኾነ የብሉን። ካልእ ህይወትና ንከይቅየር ካብ ዝገብሩ ምክንያታት ምናልባት እቲ ቀንዲ ከማን ከይኮነ ኣይክተርፍን ንነብስና ክንልውጥ ክንሓስብ ከለና ዝበዝሐ ግዜ ዘጋጥም ፀገም ንነብስና ንህቦ ኣረኣያ ትሑት ምዃኑ እዩ። ዝተዓወቱ ሰባት ክረአ ከለና ንሳቶም እኮ ከም ዝኾኑ ብከምዚ ምክንያት ንብሎ እሞ ንሕና ክበሃል ከሎ ኣነ እሞ ከመይ ጌርና እንዳበልና ዘለና ፀገማት ክንዘርዝር ንጅምር። ሽዑ ክሳድና ደፊኢና ቁሩብ ይኹን ተላዒሉ ዝነበረ ስምዒትና መሊስና ንደፍኖ። ኣብ ውሽጥና ዘሎ ከመይ ኢሉ ይኸውን ንዝብል ድምፂ እንታይ ኮይኑ ዘይኮን ብዝብል ለዊጥና ንቕድሚት ንሰጉም። ሕጂ እውን ነዚ እንዳሰማዕኹም ምናልባት ኣብቲ ርእስኹም ከመይ ኢሉ ይኸውን ናይ ዝብል ድምፂ ናይ ምሕላው ተኽእሎ ዓብዩ ግን ኣይተስምዕዎ። ሓደ ነገር ፈቲንኩም እንተዘይሰሊጥኩም ካብኡ ትራኽብዎ ትምህርቲ ነቲ ዝቕፅል ስጉምቲ ዓብዪ መሰረት ኮነኩም እዩ። ናይ መወዳእታ እንቅፋት ወይ መሰናክል ናይ ለውጢ ንዳሓስስ ኣብ መንጎ ምምላስ እዩ። ክኸዱ ከለዉ ማዕረ ክንደይ ቀረባ ምዃኑ ስለ ዘይፈልጡ ብዙሓት ሰባት ናብቲ ዝሓሰበ ቦታ ንክበፅሑ ቁሩብ ምስ ተረፎም ተስፋ ቆሪፆም ይምለሱ። ህልምና ክንብፅሕ ሓንሳ መንገዲ ምልዋጥ ከድሊ ይኽእል እዩ። እዚ ግና ተስፋ ቆሪፅካ ካብ ምምላስ ይፍለዩ። ናብቲ ዝሓሰናይ ቦታ ንምብፃሕ እቲ መንገዲ ሓርጎፅቆፅ ይኹን ውረድ ደይብ ንድሕሪት ክንብል የብልናን። ሓደ ከይጀመሩ ካልኦት ከዓ ኣብ መንጎ ኣቋሪፆም ክወፁ የዒንቶም ካብቲ ካብ ቅድሚኦም ዘሎ ናይ ሂወቶም ዕላማ ከይልዓሉ ኣስናኖም ነኺሶም ምጓዓዝ ዝመረፁ ክዕወቱ ግድን እዩ። ስለዚ ኣካየዳና እንዳገግምና ካብ ጌጋታትና እንዳተምሃርና ቀስ እንዳበልና ኣብ ጉዕዞ እንዳኣበና እንተተጓዒዝና ህልምና ግሁድ ናይ ምዃን እድል ኣዝዩ ዓብዩ እዩ። ሎማ ኣንቲ መደብ ነዚ መስል ነይሩ። ተስፋ ይገብር ገለ ነገር ሒዝኩምሉ ክትኮኑ ገለገለ ሓሳባት እንዳህራለኩም ከዓ ኣብ ታሕቲ ጸሓፉ። ምእንታ ንኩሉ ሰብ መምሓሪ ክኾን እንዳበልኩ ከም ቀደምኩም ከዓ ሓናፅ ፀሪቶ ጸሓፉ። እቶም ላይክ ዘይገበርኩም ላይክ ሓቡ። እቶም ሳብስክራይብ ዘይገበርኩም ከዓ ረሲኹም ምናልባት ከይትኮኑ ንታሕቲ ውርድ ኢልኩም ነታ ናይ ቀያሕ ምልክት ጠውቕዋ። ናይ ቀያሕ ምልክት ጠዊቕኩም ከዓ እቲ ቪድዮታት ቀልጢፉ ዘይመጻኩም ድሕራልዩ ምናልባት ናይ ደወል ምልክት ስለዘይ ጠወቅኩም ኢኹም ናይ ደወል ምልክት ጠውቕዋ እንዳበልኩም ብካልእ ትሕዝቶ ክሳብ ንራኸብ ኣብ ዘለኹም ሰላም ቅሳነት ጥዕና ዓወት ኣሳልጦ እንዳተመነኹ ሰሰናዩ